ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ጸብጻባት ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኤርትራዊ ተቐዳዳማይ ኢጣልያዊት ክለብ ግሪን ፕሮጀክት ባርዲያኒ ሄኖክ ሙሉብርሃን ብሰንበት ኣብ ቻይና ኣብ ዝተዛዘመ ዙር ቺንጋይ ሌክ ናይ ግዜ ናይ ነጥብን ብሉጽ ተጻዋታይ ብምዃን ኣንጸባራቒ ዓወት ኣመዝጊቡ እዩ። ወዲ 23 ዓመት ተቐዳዳማይ ሄኖክ ሙሉብርሃን ኣብዚ ሎሚ ዓመት መበል 22 ግዜ ዝተኻየደ ውድድር ንጸወትኡ ብ31 ሰዓትን 14 ደቂቕን 57 ካልኢትን ብምዝዛም ብጫ ናይ ግዜ ማልያ ክዓትር እንከሎ፣ ኣብ ሸሞንተ መድረኻት ብዘመዝገቦ 75 ነጥቢ ድማ ቀጠልያ ናይ ነጥቢ ማልያ ክወስድ በቒዑ ኣሎ። ብዘይካዚ ማልያ ኣንበሳ ዓቐብ ንምውሳድ ኣብ ዝካየድ ዝነበረ ቅልስ እውን ሄኖክ ሳልሳይ ደረጃ ክሕዝ ክኢሉ እዩ። ኢጣልያዊት ክለብ ግሪን ፕሮጀክት ሄኖክ ብዝኣከበላ ግዜ ተሓጊዛ ካብ 20 ዝተፈላለያ ክለባት ጸብለል ብምባል ወርቂ መዳልያ ከም ዝወሰደት ድማ ተፈሊጡ። ሄኖክ ኣብዚ ብሰንበት ዝተኻየደ ሻምናይ መድረኽ ቀጠልያ ናይ ነጥቢ ማልያ ወድዩ ክኣቱ እንከሎ፣ ኣብ ናይ ግዜ ውድድር ድማ ካብ ተወላዲ ኡራጋይ ዝኾነ ኤሪክ ኣንቶኒዮ ብሰለስተ ካልኢታት ድሒሩ ጸወትኡ ኣካይዱ። ኣብ መወዳእታ ክልተ ናይ ክብሪ ማልያ ክወስድ ብምኽኣሉ ድማ ካብ ዝተፈላለዩ ወገናት ናእዳ ረኺቡ ኣሎ። ኣብዚ ዓመት ዘውዲ ቻምፒዮን ቅድድም ብሽክለታ ኣፍሪቃ ከምኡ እውን ዕዉት ናይ ግዜ ውድድር ዙር ሩዋንዳ ዝኾነ ሄኖክ ሙሉብርሃን ኣብዚ ውድድር 200 ናይ UCI ነጥቢ ከዋህልል እንከሎ፣ ብሓፈሻ ኣብዚ ዓመት ኣብ ዝተፈላለዩ ውድድራት ብዘመዝገቦ ውጽኢት ድማ 861 ናይ UCI ነጥቢ ንሃገሩ ኣግዚሙ እዩ። ድሕሪ ናይ ጂሮ ዲ ኢታልያ ውድድር ናብ ሃገሩ ብምምጻእ ኣብ ሻምፒዮን ቅድድም ብሽክለታ ኤርትራ ነሓስ መዳልያ ዝወሰደ ሄኖክ፣ ኣብዚ ዓመት ብዘርእዮ ዘሎ ድንቂ ብቕዓት ካብ ዝተፈላለያ ናይ ወርልድ ቱር ክለባት ጻውዒት ይቐርበሉ ከም ዘሎ እዩ ዝግለጽ። ምስዛ ኢጣልያዊት ጋንታ ዘለዎ ውዕል ኣብዚ ዓመት ስለ ዘብቅዕ ድማ ካብ ዝመጽእ ዓመተ ስፖርት ጀሚሩ ምስ ዓበይቲ ክለባት ዓለም ክጽንበር ምዃኑ ይሕበር። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ካብዚ ቀጺልና ሄኖክ ሙሉብርሃን ምስ ጋዜጣ ሓዳስ ኤርትራ ዘካየዶ ዕላል ካብዚ ቀጺልና ከነቕርበልኩም ኢና። ንምክትታልኩም ደጊምና ንዕድም። ኣብ ሻምፒዮን ኤርትራ ብዘመዝገብካዮ ውጽኢት ዕጉብ ዲኻ? ሄኖክ፣ ብዘመዝገብክዎ ደረጃ ዕጉብ ኣይኮንኩን። ምኽንያቱ ልዕሊ 90 ሚእታዊት ክዕወተሉ ዝነበረኒ ውድድር እዩ ሓሊፉኒ። ኣብዚ ከይጠቐስክዎ ክሓልፍ ዘይደሊ ግን ገለ ተቐዳደምቲ ከም ዘይሓገዝክዎም ክዛረቡ ሰሚዐዮም። እዚ ሓቂ ኣይኮነን። ኣነ እቲ ዝከኣለኒ ከም ዝገበርኩ እየ ዝኣምን። ድሕሪ ሻምፒዮን ኤርትራ እንታይ ምድላዋት ጌርካ? ሄኖክ፣ ድሕሪ ሻምፒዮን ኤርትራ ፍሉይ ምድላዋት ገይረ ኢለ ክዛረብ ኣይደፍርን። እዚ ናይ ቻይና ውድድር ድሕሪ ሒደት ሳምንታት ይስዕብ ብምንባሩ ብዝነበረኒ ብቕዓት እየ ተቐዳዲመ። ብሓፈሻ ግን ኣብዚ ዓመት ምስ ምሉእ ምድላዋትን ዘተኣማምን ብቕዓትን እየ ዝጓዓዝ ዘለኹ። ምናልባት ዝሓለፈ ዓመት ናይ ሕቖ ማህረምቲ ኣጋጢሙኒ ስለ ዝነበረ ከምቲ ዝድለ ኣይተወዳደርኩን። 2023 ግን ኩሉ ኩነታት ጥዕናይ ናብ ንቡር መጺኡ ኣብ ጽቡቕ ቁመና ኮይነ ድማ ይወዳደር ኣለኹ። ነዚ ናይ ቻይና ውድድር እንታይ ዓይነት ምድላዋት ኢኻ ጌርካሉ? ሄኖክ፣ ዋላ እኳ ብፍሉይ ነዚ ውድድር ኢለ ዝገበርክዎ ልምምድ እንተዘይነበረ፣ ካብ ወርሒ ሰነ ኣትሒዘ ግን ኣብቲ ውድድር ከም ዝሳተፍ ተሓቢሩኒ ነይሩ እዩ። ጋንታና ከም መራሒ ኮይነ ንኽሳተፍ ዝሓበረትኒ ድማ ናብ ኣስመራ መጺአ ኣብ ከቢድ ልምምድ እየ ተጸሚደ። እቲ ዝገብሮ ዝነበርኩ ልምምድ ንሻምፒዮን ኤርትራን ጂሮ ዲ ኢታልያን እውን ኣብ ግምት ዘእተወ እዩ ነይሩ። ቅድሚ እዚ ናይ ቻይና ውድድር ዝነበረ ጸወታታት ድማ ከም ሓያል ልምምድ ኮይኑኒ እዩ ክብል እደፍር። ኣብዚ ውድድር እንታይ ነይሩ ዕላማኻ? ብጫ ማልያ ወይስ ቀጠልያ ማልያ? ሄኖክ፣ ኣብ መፈለምታ ዕላማና ብጫ ማልያ ምውሳድን ናይ መድረኽ ዓወት ምምዝጋብን እዩ ነይሩ። ኣብተን ቀዳሞት መድረኻት ብዝረኽቦ ዝነበርኩ ነጥብታት ግን ቀጠልያ ማልያ ክሕዛ ክኢለ። ብጫ ማልያ ክወስድ ኢለ ተወሳኺ ግዜ ንምኽሳብ ኣብ ዝገብሮ ዝነበርኩ ቅጽበታዊ ውድድራት ነጥቢ ክእክብ ክኢለ እየ። ከይመደብክዎ ድማ ቀጠልያ ማልያ መጺኣ። ክሳብ መወዳእታ ግን ዕላማይ ነታ ንብሉጽ ናይ ግዜ ተቐዳዳማይ እትወሃብ ብጫ ማልያ ምውሳድ እዩ ነይሩ። ቀጠልያ ናይ ነጥቢ ማልያ ዝወሰድካላ መድረኽ ፍልይቲ ምንባራ እዩ ዝግለጽ። ፍሉይነታ እንታይ እዩ ነይሩ? ሄኖክ፣ ብዙሕ ፍሉይነት ነይርዋ ኢለ ክዛረብ ኣይደፍርን። በንጻሩ እኳ ደኣ ወዲ ጋንታይ እውን ምሳይ ጽቡቕ ነጥቢ ስለ ዝነበሮ ንዕኡ ክሕግዞ እዩ መምርሒ ተዋሂቡኒ። ከምቲ ኣቐዲመ ዝገለጽክዎ ግን ኩሉ ሓሳበይ ምስ ብጫ ማልያ ጥራይ እዩ ነይሩ። ብጫ ማልያ ክሕዝ ኣብ ዝሓሰብኩሉ ድማ ምስ ብሉጽ ናይ መድረኽ ውጽኢታት ነታ ቀጠልያ ማልያ ወኒነያ። ካብ ምውናና ግን ምዕቃባ እዩ ዝኸብድ ነይሩ። በዚ ድማ ካብታ ነታ ማልያ ዝወሰድኩላ መድረኽ እተን ድሕሪኣ ዝሰዓባ መድረኻት እየን ዝያዳ ፍሉያት ነይረን። እሞ ንምዕቃባ ዝገበርካዮ ፍሉይ ጻዕሪ እንታይ ነይሩ? ሄኖክ፣ ብርግጽ ዝወሰድካዮ ማልያ ኣሕሊፍካ ክትህብ ቀሊል ስምዒት ኣይፈጥረልካን እዩ። ብፍላይ ማልያ ክትምንጠል ከለኻ ዝፈጥረልካ ኣእምሮኣዊ ዘይርግኡነት ቀሊል ኣይኮነን። በንጻሩ ነቲ ዝምንጥለካ ተቐዳዳማይ ዝህቦ ሓይሊ ድማ ዓቢ እዩ። ስለዚ ነዚ ክልተ ነገራት ኣብ ግምት የእቲኻ ብዘለካ ክትጽዕር ጥራይ ኢኻ ትግደድ። ኣነ ድማ ነዛ ማልያ ዓቂበ ብጫ ማልያ ክውስኸላ ሙሉእ ዓቕመይ ሰሪሐ እየ። ናይ መወዳእታ መድረኽ ከመይ ነይራ? ሄኖክ፣ እታ ናይ መወዳእታ መድረኽ በታ ቅድሚኣ ዝነበረት መድረኽ ተጸልያ። ምኽንያቱ ሻውዐይቲ መድረኽ እታ ዝኸበደት መድረኽ እያ ነይራ። ኣብዛ መድረኽ ምስ ተዓወትኩ ናይ 3 ካልኢታት ጥራይ ፍልልይ ኮይኑ። ኣብታ ናይ መወዳእታ መድረኽ ኣብ ዝነበረ ናይ ነጥቢ መቑሽሽ ክጥቀመሉ ከም ዘለኒ እዩ ተሓቢሩኒ። ዕድል ኣይገበርኩን፣ 100 ኪሎ ሜተር ስለ ዝሃደሙ ክእክብ ጸዓት ኣጥፊኤ እየ። ሓንቲ ካልኢት ግን ክረክብ ክኢለ። ኣብ መወዳእታ 10 ተቐዳደምቲ ሃዲሞም ብምንባሮም ነቲ ዝወሃብ መቑሽሽ ክረኽቦ ከም ዘይክእል ፈሊጠ። ኣሰልጣንየ ድማ ካብ ርሑቕ ቅጽበታዊ ውድድር ጀሚረ ክልተ ካልኢት ክኸስብ ከም ዘለኒ ሓቢሩኒ። ኣብ መወዳእታ 600 ሜትሮ ድማ ባዕለይ ቅጽበታዊ ውድድር ጀሚረ እተን ዝደልየን ዝነበርኩ ክልተ ካልኢታት ረኺበየን። ናይቲ ተወላዲ ኡራጋይ ጋንታ ክኣምኑ ኣይከኣሉን፣ ምጉት ኣቕሪቦም። ብፎቶ ፊኒሽ ምስ ተረጋገጸሎም ግን ስዕረቶም ተቐቢሎም። ድሕሪ ዓወትካ እንታይ ግብረ መልሲ ረኺብካ? ሄኖክ፣ ኣብ ከምዚ ዓይነት ውድድር ክሳተፍ ናይ ፈለማይ እዩ ነይሩ። ቀሊል ውድድር ኣይነበረን። ክልተ ነጥቢ ፕሮ መለክዒ እዩ ዘለዎ። ናይ መድረኽ ዓወት፣ ቀጠልያ ናይ ነጥቢ ማልያን ብጫ ናይ ግዜ ማልያን ክወስድ ብምኽኣለይ ድማ ዓቢ ነገር ኮይኑ እዩ ዝስምዓኒ። ከም ውጽኢቱ ድማ ካብ ብዙሓት ተቐዳደምቲ ይኹን ካብ ዝተፈላለያ ክለባት ናእዳን ናይ እንቋዕ ሓጎሰካን መልእኽቲ ተቐቢለ። ኣብዚ ውድድር ጋንታኹም ብኹሉ እያ ተዓዊታ። ምውህሃድኩም ከመይ ነይሩ? ሄኖክ፣ ብልክዕ ጋንታና ስጥምቲ እያ ነይራ እንተበልኩ ኣየጋነንኩን። ልዕል ኢለ ከም ዝገለጽክዎ ነዚ ውድድር ኣቐዲምና ኢና ተዳሊናሉ። ዋላ እኳ ኣብ መንጎ ክልተ ተቐዳደምቲ ብሕማም ምኽንያት ካብቲ ውድድር እንተተኣልዩና፣ ብዘለና ዓቕሚ ግን ክንቃለስ ኢና ተገዲድና። ብኣሰልጣኒና ንዝወሃበና ዝነበረ መምርሒታት ብልክዕ ኣብ ባይታ ክንገብሮ ብምኽኣልና ድማ ንዓወት በቒዕና። እዚ ዓወት ናይ በይነይ ዓወት ኣይነበረን። ሳላ ጻዕሪ ደቂ ጋንታይ ተረኺቡ እሞ ከየመስገንክዎም ክሓልፍ ኣይደልን። ምስዛ ጋንታ ናይ ምቕጻል መደብ ኣለካ ዶ? ሄኖክ፣ ምስ ህሉው ብቕዓተይን ዝምዝገብ ዘሎ ውጽኢታትን ካብ ዝተፈላለያ ዓበይቲ ክለባት ጻውዒት ይቐርበለይ ኣሎ። ከም ኣስታናን ኲክስቴፕን ዝኣመሰላ ናይ ወርልድ ቱር ክለባት ድሮ እውን ዝርርብ ጀሚረናለይ ኣለዋ። ፈለማ ግን ናይዚ ዓመት ውድድራተይ ክውድእ እዩ ዘለኒ። ብፍቓድ ኣምላኽ ካብ ንዓመታ ፍሉይ ነገር ክመጽእ እዩ። ዓመት 2023 ኣብ ናይ ቅድድም ብሽክለታ ጉዕዞኻ ከመይ ትርእያ? ሄኖክ፣ ንዓይ ኣዝያ ፍልይቲ ዓመት ምዃና እየ ዝኣምን። ኣብ ዝሓለፉ ክልተ ዓመታት ብዙሕ ለኽለኻት እየ ኣሕሊፈ። መጀመርያ ሃንደበት ጋንታ ፈሪሳትኒ። ጸኒሐ ድማ ናይ ሕቖ ማህረምቲ ኣጋጢሙኒ። ንድሕሪት ተመሊሰ ነይረ። በዚ መንጽር ድማ ብቕዓትካ ብኣሉታ ክጽሎ ግድን እዩ ነይሩ። እንተኾነ ግን ኣብ ዝነበርክዎ ደው ኣይበልኩን። ብሓድሽ መንፈስ ጻዕርታተይ ከሐይል እየ ወሲነ። ፍሉይ ምድላዋት ድሕሪ ምግባረይ ድማ ዓመት 2023 ክሒሳትኒ። ኣብዚ ዓመት ቅድሚ ሕጂ ተዓዚበዮ ዘይፈልጥ ዓወት እየ ኣመዝጊበ። ንኣብነት ኣብ ዓለምለኻዊ ደረጃ ተቐዳደምቲ ናብ መበል 39 ወሪደ ኣለኹ። ዓቢ ዝላ እዩ። ስለዚ እዛ ዓመት ኣብ ናይ ቅድድም ብሽክለታ ህይወተይ ትርሳዕ ዓመት ኣይኮነትን። ዝቕጽል ምድላዋትካ እንታይ እዩ ክኸውን? ሄኖክ፣ ነዚ ዓወት ሒዘ ናብ ሃገረይ እየ ዝምለስ ዘለኹ። ነዚ ቃለ መሕትት እውን ኣብ መዕርፎ ነፈርቲ ከለኹ እየ ዘካይዶ ዘለኹ። ዝቕጽል ናይ ቀረባ ውድድራተይ ኣብ ስኮትላንድ ዝካየድ ሻምፒዮን ቅድድም ብሽክለታ ዓለም እዩ። ምስ ብጾተይ ኮይነ ድማ ሽም ሃገረይ ንምጽዋዕ ረሃጸይ ከፍስስ ድልው ኣለኹ። ድሕሪ ሻምፒዮን ቅድድም ብሽክለታ ዓለም ድማ ኣብ ኢጣልያ ዝተፈላለዩ ናይ ክላሲክ ውድድራት ተሰሪዖምለይ ኣለዉ። ተስፋ ይገብር ጀሚረ ዘለኹ ናይ ዓወት መንፈስ ክሳብ ምዝዛም እዚ ወቕቲ ክቕጽል። ኣብ መወዳእታ ከተሕልፎ ትደሊ መልእኽቲ እንታይ እዩ? ሄኖክ፣ ፈለማ እዚ ኣብ ቻይና ዘመዝገብክዎ ዓወት ኣብ ህይወተይ እቲ ዘይርስዖ ዓወት ምዃኑ ክገልጽ እፈቱ። ኣብ ውሽጥን ኣብ ወጻእን ዘለዉ ኤርትራውያን ዝገበሩለይ ደገፍ መዳርግቲ የብሉን። ኩሉ ደገፎም ንዓይ ተወሳኺ ሓይሊ እዩ ነይሩ። ውዕለቶም ብቓል ክገልጾ ኣይክእልን። ብተወሳኺ ድማ ነቶም ክሳብ ሕጂ ከይተሓለሉ ዘተባብዑኒ ዘለዉ ስድራ ቤተይ እንቋዕ ሓጎሰኩም እብሎም። ሶኒ 17 ሓምለ ኣብ ዕረፍቲ ዝወዓለ ቱር ዲ ፍራንስ ሰሉስ 18 ሓምለ መበል 16 መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 22.4 ኪሎ ሜተር ዝርሕቀቱ ናይ ውልቂ ናይ ግዜ ክሮኖሜተሮም ኣካይዶም። ኣብ መንጎ መራሒ ናይዚ ውድድር ዮናስ ቪንጌጋርድን ቅድመ ቀናቕንቱ ታዴ ፖጋቻን ዝነበረ ናይ ግዜ ፍልልይ ናይ 10 ካልኢታት ጥራይ ብምንባሩ፣ እዛ መድረኽ ንዕዉት ናይዚ ውድድር በለጭ እተብል መድረኽ ክትከውን እያ ብተንተንቲ ቅድድም ብሽክለታ ተገሚታ። ቅድሚ ምጅማር እዛ መድረኽ ኣብ ዝተገብረ ትንተናታት፣ ስሎቬንያዊ ኣባል ጋንታ ዩናይትድ ኣረቢያን ኤሚሬትስ ታዴ ፖጋቻ ነዛ መድረኽ ክዕወተላ እዩ ልዑል ግምት ተገይሩሉ። ንፖጋቻ ተኸቲሎም ድማ ከም ዮናስ ቪንጌጋርድ፣ ዎት ቫን ኣርት፣ ኣዳም ያተስ፣ ካርሎስ ሮድሪገስ፣ ስቴፋን ኩንግ፣ ማቲያስ ስኬልሞንሰ፣ ሳይሞን ያተስ፣ ሬሚ ካቫግናን ሚካኤል በርግን ዕዉታት ናይዛ መድረኽ ክኾኑ ኣቐዲሞም ሕጹይነት ቀሪቦም ዝነበሩ ተቐዳደምቲ እዮም። ይኹን እምበር ኣብ መወዳእታ ነዛ መድረኽ ኣባል ጋንታ ያምቦ ቪዝማ ዮናስ ቪንጌጋርድ እዩ ንዝተመደበ 22.4 ኪሎ ሜተር ኣብ ሰዓት ብገምጋም 41.4 ኪሎ ሜተር እናተሓንበበ ንውድድሩ ብ32 ደቂቕን 26 ካልኢትን ብምዝዛም ዕዉት መበል 16 መድረኽ ብምዃን ምስ ፖጋቻ ዝነበሮ ፍልልይ ኣግፊሑ ተኸታታሊ ዓወት ቱር ደ ፍራንስ ኣማዕድዩ። ኣብ ብሉጽ ቁመንኡ ዘይወዓለ ፖጋቻ ብ1 ደቂቕን 38 ካልኢትን ድሒሩ ካልኣይ፣ ዎት ቫን ኣርት ድማ ብ2 ደቂቕን 51 ካልኢትን ድሒሩ ሳልሳይ ተርታ ሒዙ ኣትዩ። ኣባል ኢንተርማርሼ ዋንቲ ሰርከስ ኤርትራዊ ቢንያም ግርማይ ካብ ዕዉት መድረኽ ብ6 ደቂቕን 31 ካልኢትን ድሒሩ መበል 84 ተርታ ሒዙ ውድድሩ ዛዚሙ። በዚ መሰረት ዮናስ ቪንጌጋርድ ብ63 ሰዓትን 6 ደቂቕን 53 ካልኢትን መሪሕነት ብጫ ማልያ ዓቂቡ ኣሎ። ታደይ ፖጋቻ ብ1 ደቂቕን 48 ካልኢትን ድሒሩ ይስዕቦ። ብሪጣንያዊ ኣዳም ያትስ ብ8 ደቂቕን 52 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ቢንያም ግርማይ ብ4 ሰዓትን 1 ደቂቕን 38 ካልኢትን ድሒሩ መበል 125 ተርታ ሒዙ ኣሎ። ብነጥቢ ያስፐር ፊሊፕሰን ብ323 ነጥቢ ቀዳማይ ኮይኑ ይመርሕ ኣሎ። ዴንማርካዊ ማድስ ፔደርሰን ብ186 ነጥቢ ካልኣይ፣ ፈረንሳዊ ብሪያን ኮካርድ ብ178 ነጥቢ ሳልሳይ፣ ቢንያም ግርማይ ብ90 ነጥቢ ታሽዓይ ተርታ ሒዙ ኣሎ። ኢጣልያዊ ኣባል ጋንታ ትሬክ ጁልዮ ቺኮነ ብ63 ነጥቢ መሪሕነት ኣንበሳ ዓቐብ ወኒኑ ኣሎ። ኣሜሪካዊ ኔልሰን ፓውሎስ ብ58 ነጥቢ ይስዕቦ። ዮናስ ቪንጌጋርድ ብ57 ነጥቢ ሳልሳይ ተርታ ሒዙ ኣሎ። ታደይ ፖጋቻ ንሽልማት ብሉጽ መንእሰይ ናይዚ ውድድር ዝተዓወተሉ ይመስል። ቢንያም ግርማይ መበል 19 ተርታ ተቐሚጡ ኣሎ። ብጋንታ ያምቦ ቪዝማ ንኢኒዮስን ዩናይትድ ኣረብያን ኤሚሬትስን ኣኸቲላ ቀዳመይቲ ኮይና ትመርሕ ኣላ። ቱር ዲ ፍራንስ ረቡዕ 19 ሓምለ መበል 17 መድረኹ ቀጺሉ ክካየድ እዩ። ኣብዛ መድረኽ ድማ ተቐዳደምቲ 165.7 ኪሎ ሜተር ዝርሕቐታ ሓንቲ ካብ በዳህቲ መድረኻት ናይዚ ውድድር ከካይዱ እዮም። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝመቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።